ናይ ሎማዓንቲ ቪድዮ ነታ ትኽክለኛ ጓል ክትስሕባ እንተደሊኻ ክሕግዘካ እዩ። ብሱል ወዲ ተዘይኮንካ ኣዋልድ ኣይደልያኻን እየን። እዚ ሓቂ እዩ። ዓርኪ ወይ ኣፍቃሪ ክንሕዝ ክንደሊ ከለና ዘይበሰለ፣ ማቹር ዘይኮነ ወዲ ጸላኢና እዩ ዝኸውን። ሓደ ሓደ ኣረኣእያን ኣረዳድኣን ኣወዳት ብሓንቲ ጓል ትምዘነሉ ኣጋጣሚ እዩ ዝኸውን። በዘራርባኻ በተሓሳስባኻ ብሱል ከም ዘይኮንካ እንተ ተዓዚባ ክትርሕቀካ ትኽእል እያ። ስለዚ ኣብዛ ቪድዮ ደቂ ኣንስትዮ ብሱል ወዲ ከም ዘይኮንካ ዝፈልጣሉ ምልክታት ክንርኢ ኢና። ብዙሕ ኣይትጨነቕ፣ ንኽፈርደካ ወይ ንኸትሕተካ ደልየ ኣይኮንኩን። ነታ ትደልያን ትፈትዋን ጓልን ንምስሓብን ጥዑይን ዘዕግብን ፍቕራዊ ርክብ ንምምስራት ብሉጽ ዓይነት ገዛእ ርእስኻ ንኽትከውን ክሕግዘካ እዩ። ብሱል ወዲ ከም ዘይኮንካ ዝሕብሩ ምልክታት። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ እምብዛ ስሱዕ ምዃን ወይ ድማ ሰልፊሽ ምዃን። ይርደአኒ እዩ፣ እንተ ደኣ ሲንግል ኮይንና ንደልዮ ነገር ኩሉ ንዓና ጥራይ እዩ። ብዛዕባ ነብስና ጥራይ ኢና ንሓስብ። ኣብ ፍቕራዊ ርክብ ግን ብጣዕሚ ሰልፊሽ ምዃን ንደቂ ኣንስትዮ ዓቢ ናይ ሕቶ ምልክት እዩ ዝኾነን። ምኽንያቱ ኣብ ናይ ሓባር ፍቕራዊ ርክብ ኣኽብሮት፣ ምርድዳእ፣ ዘተኣማምን ዝምድና ንምምስራት ብቑዕ ከም ዘይኮንካ እየን ዝኣምና። ካብ መጠን ንላዕሊ ፈታዊ ነብሱ እንተኾይንካ፣ ካብ መጻምድትኻ ንላዕሊ ንረብሓታትካ ብቐጻሊ ኢኻ ተቐድም። ምናልባት እንታይ እዩ የእትየኒ ኢልካ ትሓስብ ትኸውን። ብዛዕባ ገዛእ ርእሰይ ዘገድሰኒ ክትብል ትኽእል ኢኻ። እዚ ግን ሓልዮት ከም ዘይብልካን ናይ ኣፍቃሪትካ ድሌትን ስምዒትን ስለ ዘይርደኣካ እዩ። መጻምድትኻ ሓንሳብ ብዛዕባ እቲ ንሳ ትደልዮን ዘድልያ ነገር ከም ዘይትግደሰሉ ምስ ተረደአት፣ ምሳኻ ንነዊሕ ኣይክትጸንሕን እያ። እትፈትዎ ነገር ወይ ድምስጠካ ነገር ክትገብር ጸገም የብሉን። ይኹን እምበር፣ ፍቕራዊ ርክብ ክትምስርት እንተደሊኻ፣ ነፍቃሪትካ ቀዳምነት ንምሃብ ጻዕሪ ክትገብር ኣለካ። እዚ ማለት ድማ ብግልጺ ክትዛረብ፣ ክትከባበር፣ ከምኡውን ንኣፍቃሪትካ ከምቲ ንገዛእ ርእስኻ ትገብሮ፣ ንዓኣ እውን ከምኡ ክትገብረላ እዩ ዘለካ። ልክዕ ከምቲ ንስኻ ትሕጎሶ፣ ንዓኣ እውን ክትሕጎስ ከም ትደልያ ፍቓደኛ ምዃን የጠቓልል። ስለዚ፣ እንተ ደኣ ልዕሊ ኣፍቃሪትካ ናትካ ጥቕሚ ጥራይ ተቐድሞ እንተለኻ፣ ኣብ ከምዚ ዓይነት ኩነታት ንድሕሪት ተመሊስካ፣ ነቲ ቀዳምነት ክትህቦ ዘለካ ነገራት ደጊምካ ክትሓስበሉ ፈትን። ጥዑይ ፍቕራዊ ርክብ ንኽህልወካ ዝሕግዝ ቀንዲ ረቋሕን ሚዛናውን ነንሕድሕድካ ምትሕልላይን ምክብባርን ምዃኑ ኣይትረስዕ። ንመጻምድትኻ ድማ ድልዱልን ሓልዮት ዘለዎ ፍቕራዊ ርክብ ክትምስርት ፍቓደኛን ድሉውን ምዃንካ ክተርእያ ኣለካ። ብኸምዚ ዓይነት ኣካይዳ ነታ ትደልያ ኣፍቃሪትካ ክትገብራ ትምነያ ጓል ክትስሕባ ዝያዳ ኣጋጣሚ ክትረክብ ኢኻ። ካልኣይ፣ ሓላፍነት ዘይስከም ወዲ። ኩላትና ናይ ህይወት ሓላፍነት ኣለና። ክራይ ገዛና ኣብ ዕለቱ ምኽፋል፣ ኣብ ስራሕ ኣብ ሰዓትና ምርኻብ፣ ንጥዕናና ብጥንቃቐ ምሕላው፣ ነዚኦም ዓይነት ሓላፍነት እዚኦም ሲረስ ዘይትወስዶም እንተኾይንካ፣ ኣብ ከምዚ ዝኣመሰለ ኩነታት ንሓንቲ ጓል ርእሱ ዝኽእል ዘተኣማምን ኣፍቃሪ ረኺባ ድያ ኣይረኸበትን ዓቢ ናይ ሕቶ ምልክት እዩ። እንተ ደኣ ናይ ህይወትካ ሓላፍነት ዘይትስከም ኮይንካ፣ ደቂ ኣንስትዮ ቁም ነገር ዘለዎ ርክብ ንምምስራት ድሉው ከም ዘይኮንካ ገይረን ክሓስባ ይኽእላ እየን። ምኽንያቱ ናይ ገዛእ ርእስኻ ሓላፍነት ክትስከም ዘይከኣልካ፣ ከመይ ጌርካ ኢኻ ነቲ ብቓል ኪዳን ዝምስረት ሓዳር ክትስከሞ ትጽቢት ክትገብረልካ ትኽእል? ሓደ ሓደ ግዜ ህይወት ኣጸጋሚት ክትከውን ትኽእል እያ። ኩላትና ድማ ጌጋታት ንገብር ኢና። ይኹን እምበር፣ እቲ ቀንዲ ቁልፊ ናይ ጌጋታትና ሓላፍነት ወሲድና ካብ ጌጋታትና ምምሃር እዩ። እዚ ኸኣ ኣብቲ ኣጸጋሚ ግዜ እውን ከይተረፈ ሓላፍነት ንምስካም ዝሕግዘና እዩ። እዚ ኸኣ ኣብ መጻኢ ምትእምማንን ድልዱል ዝኾነ ፍቕራዊ ርክብ ክትሃንጽ ይሕግዘካ። ንመጻምድትኻ ድማ ግልጽን ሓቀኛን ክትከውን ፍቓደኛ ከም ዝኾንካ ኣርእያ። ስለዚ ሓላፍነትካ ኣርዚንካ ዘይትሪኦ እንተኾይንካ፣ ሕጂ ነቲ ቀዳምነት ክትህቦ ዝግብኣካ እንደገና ብምምርማር ንምቕያር ስጉምቲ ትወስደሉ እዩ። ንእሽተይ ሓላፍነት ብምውሳድ ፍቕራዊ ርክብ ንምምዕባል ዓቢ ስጉምቲ ምዃኑ ኣይትረስዕ። ንመጻምድትኻ ድማ ቃል ኪዳን ከም ዝኣተኻላ ጌራ ክትሪኦ ትኽእል እያ። ሳልሳይ፣ ስምዒታዊ ብልሒ ዝጎደሎ ወዲ። እዚ ኣገዳሲ ነጥቢ እዩ። ዝኾነ ይኹን ፍቕራዊ ርክብ ብዘይ ስምዒታዊ ብስለት ፈጺሙ ዘይሰምር እዩ። እዚ ኩሉ ብዛዕባ ስምዒትካን ስምዒት መጻምድትኻን ምርዳእን ማነጅ ምግባርን እዩ ዘለካ። እቲ ዘሕዝን፣ ሓደ ሓደ ደቂ ተባዕትዮ ስምዒታዊ ብስለት ይጎድሎም እዩ። እዚ ኸኣ ነተን ብስምዒታዊ መዳይ ክርድአን ዝኽእል ወዲ ዝደልያ ደቂ ኣንስትዮ ዓቢ ስግኣት ከምጸለን ይኽእል እዩ። ኢሞሽናል ኢንተለጀንስ ምስኣን ብዝተፈላለየ መንገድታት ክረአ ይኽእል እዩ። ስምዒትካ ምግላጽ ምጽጋምን ወይ ስምዒትካን ስምዒት መጻምድትኻን ዘይምርዳእ ክኸውን ይኽእል እዩ። ብቐሊሉ ትትንከፍ ወይ ትባሳጮ ወዲ ትኸውን፣ ወይ ከኣ ነቲ ዘለካ ጸቕጢ ምቁጽጻር የጸግመካ ይኸውን። ናይ መጻምድትኻ ስምዒት ኣብ ምስማዕ ወይ ምላሽ ኣብ ምሃብ ንፉዕ ከይትኸውን ትኽእል ኢኻ። እቲ ዘሐጉስ ግና ድሕሪ ግዜ ስምዒታዊ ብስለት ከነማዕብሎ ስለ ንኽእል እዩ። መጀመርያ ስምዒትካ ኣፍልጦ። ክትህበሉን ክትርድኦን ፍቓደኛ ብምዃን፣ ስዒቡ ድማ ብጥዑይን ብሃናጺ መንገድን ክትገልጾ ብምጽዓር እዩ ዝጅምር። ብዘይካዚ ድማ ንመጻምድትኻ ክትሰምዓን ንስምዒታዊ ድሌታታ ብሓልዮት ብምርዳእ ምላሽ ክትህባ ኣለካ። እዚ ብቐሊሉ ናይ ምስማዕ ክእለትካ ከመሓይሸልካን ኣብ ኮሙኒኬት ምግባር ዘሎ ክእለትካ ብምዕባይ ብቐሊሉ ስምዒትካ ክትገልጽ ትደልዮ ብንጹር ክትዛረብን የኽእለካ። ኣብ መወዳእታ ድማ ካብ መጻምድትኻ ንዝመጸካ ርእይቶ ብቕንዕና ተቐቢልካ ንኽትመሓየሽ ምፍታን እዩ። እዚ እቲ ዝዓበየ ስምዒታዊ ብስለት ተዕብየሉ ሓደ መንገዲ እዩ። ከምዚ እንተደኣ ጌርካ ብስምዒታዊ መዳይ ብሱልን ደጋፍን ትርዳእን ንሓንቲ ጓል ትስሕብ ወዲ ክትከውን ትኽእል ኢኻ። ራብዓይ፣ መደናገሪ ወዲ። ጥዑይ ፍቕራዊ ርክብ ኣብ ምትእምማንን ቅንዕናን ምክብባርን ዝተመስረተ ምዃኑ ኣይትረስዕ። ሓደ ወዲ መደናገሪ እንተደኣ ኮይኑ ድማ ጥዑይ ፍቕራዊ ርክብ ክሃንጽ ዘኽእሎ ኣገዳሲ ነጥብታት የብሉን። መደናገሪ ሰብ ብዙሕ ዓይነት ባህርያት ተጠቂሙ ክቐርበካ ይኽእል እዩ። ንኣብነት ንገዛእ ርእስኻ ገበን ወይ ድማ ሕፍረት ከም ዝስምዓካ ይገብረካ፣ ወይ ድማ ብመንገድኻ ከይትኸይድ ፍርሒ ይእትወልካ። ኣብ ፍቕራዊ ርክብ ድማ መጻምድቱ ክትድንግጸሉ መታን ዝተፈላለየ ናይ ሓሶት ሽግር ብምዕላል ህይወታ ክቆጻጸር ምፍታን። ብዘየገድስ ብዝተፈላለየ ዓይነት ባህርያት ገይሩ ይቐርበካ፣ እቲ ውጽኢት ሓደ ዓይነት እዩ። መደናገሪ ሰብ ምዃን ዘምጽኦ ጸገም ንደቂ ኣንስትዮ እሙንን ቅኑዕን ኣፍቃሪ ከይደልያ ዓቢ ጸገም እዩ ዝኾነን። መደናገሪ ሰብ ብምዃን ናይ መጻምድትኻ ስምዒት ብምጉዳእ፣ ንጠባይ መጻምድትኻ ብምትላል፣ ብምግዳድን ክትቆጻጸሮ ምፍታን። ኣብ ፍቕራዊ ርክብካ መደናገሪ ሰብ ምዃንካ እንተስተብሂልካ፣ ንድሕሪት ተመሊስካ ስለምንታይ ከምኡ ከም ዝኾንካ ገዛእ ርእስኻ ሕተት። ውሕስነት ዘይብልካ ይስምዓካ ዶ? ወይ ድማ ስግኣት ኣለካ ዶ? ወይ ድማ ነፍቃሪትካ ኣብ ትሕቲ ቁጽጽርካ ብምእታው ውሕስነት ክስምዓካ ወይ ዋጋ ከም ዘለካ ክስምዓካ ትደሊ ዶ? እቲ ምኽንያት ዝኾነ ኮይኑ ብዘየገድስ፣ ነፍቃሪትካ ኣብ ትሕቲ ቁጽጽርካ ምእታው ጥዑይ ወይ ድማ ነባሪ ፍቕራዊ ርክብ ከም ዘይህበካ ክትርስዕ የብልካን። ኣብ ክንድኡ ግን ብግልጺ ሓሳብ ንሓሳብ ብምልውዋጥ ምክብባርን ምትእምማንን ከም ዝህልወካ ምግባር ቀዳምነት ሃብ። ሓምሻይ፣ ክረዳዳእ ዘይክእል ሰብ ምዃን። ድኹም ናይ ሓሳብ ንሓሳብ ምርድዳእ ክእለት ዘለዎ ሰብ ብስለት ከም ዘይብሉ ዝሕብር እዩ። እዚ ድማ ንደቂ ኣንስትዮ ዓቢ ናይ ሕቶ ምልክት እዩ ዝገብረለን። ሓሳብካ ብውጽኢታዊ መንገዲ ክትገልጽ እንተዘይክኢልካ፣ ኩሉ ግዜ ናብ ግጭት፣ ዘይምርድዳእ፣ ከምኡውን ኣብ ፍቕራዊ ርክብ ዘይምትእምማን ከምጽእ ይኽእል እዩ። ምስ ኣፍቃሪትካ ሓሳብ ንሓሳብ ምልውዋጥ የጸግመካ እንተሎ፣ እዚ ምልክት ዘይብስለት ምዃኑ ክትዕዘብ ኣለካ። ከምዚ ክትገብር እንተዘይክኢልካ፣ ኣፍቃሪትካ ካባኻ ክትርሕቕ እያ። ብሓሳብ ክርድኣ ዝኽእል ጥዑይን ድልዱልን ፍቕራዊ ርክብ ክምስርተላ ዝኽእል ኣፍቃሪ እያ ትደሊ። ነፍቃሪትካ ጽን ኢልካ ብምስማዕ፣ ሓሳብ ንሓሳብ ናይ ምልውዋጥ ክእለትካ ብምምሕያሽ ኣርእያ። ነፍቃሪትካ ብምርዳእ ጀምር። ሓሳባትካ፣ ስምዒትካ ብንጹር ብሃናጺ መንገዲ ንምግላጽ ፈትን። ጸገማት ንምፍታሕ ድማ ቅሩብን ተሓባባርን ንምዃን ፍቓደኛ ኩን። ዕዉት ፍቕራዊ ርክብ ንምምስራት ሓደ ካብቲ ቁልፊ ዝኾነ ጠባያት ብሱልን ማራኺ ወዲ ምዃን እዩ። ሓንቲ ጓል ትደልዮ ጥዑይን ነባርን ዝኾነ ፍቕራዊ ርክብ ክትምስርት ትመርጾ ዓይነት ወዲ ክትከውን ትኽእል ኢኻ። ብዛዕባ ምርድዳእ ክትሓስብ ከለኻ፣ ነዚ ናይ ሎሚ ቪድዮ ብምስማዕ ክትሕግዛ ትኽእል ኢኻ። ሓምሻይ፣ ራኢ ዘይብሉ ወዲ። ካልእ ምልክት ድማ ራእን ዕላማን ዘይብሉ ወዲ ዘይብሱል እዩ። ንጹር ሸቶታት ወይ ሕልምታት እንተዘይብልና፣ ኣብ ህይወትና ሓላፍነት ከም ዘይንወስድ ወይ ንመጻኢ መደብ ከም ዘይንገብር ኮይኑ ክስምዓና ይኽእል እዩ። እዚ ምልክት ናይ ሓደ ዘይብሱል ሰብ እዩ። ነተን ብሱላትን ሓላፍነት ዝስምዐን ደቂ ኣንስትዮ ዕንቅፋት ክኾነን ይኽእል እዩ። ራኢ ዘይምህላው ንናይ ውልቅኻ ዕቤትን ምዕባለን ደው ከብሎ ይኽእል እዩ። እዚ ብፍላይ ነተን ውሑስን ርግኣትን ዘለዎ ናብራ ክነብራ ዝደልያ ደቂ ኣንስትዮ ኣዝዩ ዘፍርሕ ነገር እዩ። ንምንቕቓሕ ድራኸ ዘይብልና ኣብ ውልቃዊ ህይወትና ክንዕወት ዓቢ ጸገም እዩ ዝኾነና። እዚ ኸኣ ንገዛእ ርእስና ወይ ንኹነታትና ንምምሕያሽን ቁስናትን ተገዳስነት ዘይብልና ከም ንኸውን ክገብረና ይኽእል እዩ። ኣብ መወዳእታ ራኢ ዘይምህላው ሸቶታትና ንምስዓብ፣ ገዛእ ርእስና ንምምሕያሽ ንጽዕር ከም ዘየለና ዝሕብር ብምዃኑ፣ ብስለት ከም ዘይብልና ዝሕብር እዩ። እዚ ኸኣ ነተን ብሱላትን ሓላፍነት ዝስምዐን ደቂ ኣንስትዮ ዝጎድአን እዩ ዝኸውን። ስለዚ ራኢ ተዘይብልካ፣ ሕጂ ስጉምቲ ክትወስድን ሸቶታትካ ክትወቅዕን ተበገስ። ሓድሽ ሆቢ ወይ ድማ ትግደሰሉ ነገር ርኸብ። ሓድሽ ሞያ ክትመሃር ፈትን፣ ከምኡ እውን ኣብ ክውንነት ዝተመርኮሰ ሸቶታት ኣውጽእ። ከም ውጽኢቱ ድማ ብደቂ ኣንስትዮ ፍቱው ጥራይ ክትከውን ዘይኮነ፣ ብሱልን ሓላፍነት ዝስምዖ ወዲ ክትከውን ኢኻ። ሻድሻይ፣ ቀልጢፉ ዝቑጣዕ ወዲ። ቀልጢፍካ ምሕራቕ ኣብ ግዜ ውጥረትን ግጭትን ብጽቡቕ ሽግርና ክንፈትሖ ከም ዘይንኽእል ዝሕብር እዩ። እዚ ኸኣ ኣብ ቅድሚ ሰባት ዘይህዱኣትን ኣጸገምቲ ሰባት ይገብረና። እዚ ኸኣ ብሓንቲ ጓል ከም ዘይብሱል ወዲ ዘርእየካ ኮይኑ፣ ንሳ ኸኣ ንዓኻ ገዲፋ ካልእ ብስምዒታዊ መዳይ ብሱል ዝኾነ ወዲ ትደሊ። እንተ ደኣ ናይ ቀልጢፍካ ምሕራቕ ከም ዘለካ ኣስተውዒልካ፣ ነቲ ቀንዲ ዘሕርቐካ ነገር ኣለሊኻ፣ ሕርቃንካ ክትቆጻጸር ስጉምቲ ክትወስድ ኣለካ። መጀመርያ ነቲ ከም ትሓርቕ ዝገበረካ ነገር ብምልላይ፣ ድሕሪኡ ግብረ መልሲ ቅድሚ ምሃብካ፣ ንቁሩብ ደቓይቕ የዕሙቕ ኣቢልካ ኣተንፍስ። ሽዕኡ የዕርፍ፣ ተዛነ። ዋላ እውን ኣብ ግዜ ውጥረትን ግጭትን ከጋጥመካ ከሎ ከይተረፈ፣ እዚ ሜላ እዚ ብምጥቃም ሓገዝ ክትረክብ ትኽእል ኢኻ። በቲ ዘሕርቐካ ነገራት ብሕርቃን ወይ ብብስጭት ኣብ ክንዲ ተውጽኦ፣ ብኸመይ መንገዲ ከም ተውጽኦ ምፍላጥ ኣገዳሲ እዩ። እዚ ኸኣ ቅድሚ ምዝራብካ ወይ ኢድካ ወስ ቅድሚ ምባልካ፣ ካልእ ጥዑይ ዝኾነ መግለጺ ሕርቃንካ ክትጥቀም ትኽእል። ነዚ ክትገብር ክሕግዘካ ዝኽእል ከም ኣካላዊ ምንቅስቓስ ወይ ሜዲቴሽን ምግባር እዩ። ብህድእ ዝበለ መንገዲ ሓሳብካ ክትገልጽ ትኽእል ኢኻ፣ ወይ ካብ ኣፍካ ሕማቕ ቃላት ምውጻእ ክትቆጻጸር ትኽእል። ከምዚታት ነገራት ብምውጋድ፣ ብህድኣትን ብምስምማዕን እቲ ዘለካ ሓሳብ ናይ ሓሳብ ምልውዋጥ ክእለት ክተመሓይሽ ትኽእል። ካልእ ኣገዳሲ ነገር፣ ሕርቃንካ ክትቆጻጸረሉ ትኽእል ሜላ ኣእምሮኣዊ ጥዕናኻ ብምክንኻን እዩ። እዚ ኸኣ እኹል ድቃስ ብምድቃስ፣ መኣዛታት ዘለዎ ኣመጋግባ ብምብላዕ፣ ከምኡ እውን ስሩዕ ምውስዋስ ኣካላት ምግባር ወይ ድማ ገዛእ ርእስኻ ምክንኻን ዘጠቓለለ እዩ። ገዛእ ርእስኻ ትከናኸን እንተኾይንካ፣ ካብ ውጥረት ትወጸሉን ስምዒትካ ብዝሓሸ መንገዲ ትቆጻጸረሉን ሜላ ክትፈጥር ትኽእል ኢኻ። ብሓፈሻ ንሓንቲ ጓል ማራኽን ተባሃግን ወዲ ክትከውን እንተ ደሊኻ፣ ነቲ ዝኾነ ይኹን ዕንቅፋት ዝኾነካ ምልክት ዘይብሱልነት ባህርያት ክትኣልዮ ኣለካ። ሓሳብ ንሓሳብ ናይ ምልውዋጥ ክእለትካ፣ ንስምዒታዊ ብስለትካን ከምኡ እውን ኣብ ካልእ መዳይ ህይወትካ ንኸተመሓይሽ ኣበርቲዕካ ትሰርሕ እንተኾይንካ፣ ዝኾነት ጓል ትምነዮ ዓይነት ወዲ ክትከውን ትኽእል ኢኻ። ጥዑይ ፍቕራዊ ርክብ ንምምስራት ግዜን ጻዕርን ከም ዝሓትት ኣይትረስዕ። ይኹን ደኣ እምበር፣ እቲ ዝርከብ ዓስቢ ግን ጻማ ኣለዎ። ስለዚ፣ ናይ ገዛእ ርእስኻ ድኽመታት መርሚርካ፣ ኣድላዪ ለውጢ ንምግባር ኣይትፍራሕ። ከምዚ ዓይነት ስጉምቲ ብምውሳድ፣ ዝኾነት ጓል ትምነዮ ዘዕግብን ዓስቢ ዘለዎ ፍቕራዊ ርክብን ክምስርት ዝኽእል ዓይነት ወዲ ክትከውን ትኽእል ኢኻ።